ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 8 ነሓሰ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ማእከል ምርምር ስነ ሓሸራ ዒላ በርዕድ ኣብ ምክልኻል ዓሶ ዕዙዝ ኣበርክቶ ይገብር ኣሎ። ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ኣብ ጊንዳዕ ንክታበት ነድሪ ጸላም ከብዲ ዝምልከት ኣስተምህራዊ ስልጠና ወዲቦም። ኣብ ሆስፒታል ኣቑርደት ን260 ዜጋታት መጥባሕቲ ሓበላ ዓይኒ ተኻይዱ። ካቢነ ሚኒስትራት ጸጥታ እስራኤል ወሽመጥ ቃዛ ብምሉኡ ንምቁጽጻር ንዝተሓንጸጸ ውጥን ኣጽዲቕዎ። ፕረዚደንት ዶናልድ ትራምፕን ፕረዚደንት ቭላድሚር ፑቲንን ዝመጽእ ሰሙን ቀጥታዊ ርክብ ከም ዘካየዱ ተቓሊሖም። ካምቦድያን ታይላንድን ንዝበጽሐኦ ተኹሲ ደው ናይ ምባል ስምምዕ ንምድልዳል ዘኽእለን ስምምዕ ተፈራሪመን። ዝርዝር ዜና። ማእከል ምርምር ስነ ሓሸራ ዒላ በርዕድ ኣብ ምክልኻል ሕማም ዓሶን ካልኦት ኣራሰንቲ ሕማማትን ዕዙዝ ኣበርክቶ ይገብር ኣሎ። ንዘካይዶ ንጥፈታት ብዝምልከት ወኪል ኤሪና ቤትኤል ሰለሙን ዘዳለወቶ ጸብጻብ ይስዕብ። ሃገርና ኤርትራ ኣብ ምቁጽጻር ሕማም ዓሶ ብዘካየደቶ ሓያል ጻዕሪ ብደረጃ ዓለም ካብተን ብቐዳምነት ዝጥቀሳ ሃገራት ኮይና፣ ኣብ ምጉዳል ብዓሶ ዝስዕብ ሕማምን ሞትን እውን ዝነኣድ ገስጋስ ኣመዝጊባ እያ። ኣብ ንኡስ ዞባ ዒላ በርዒድ ተደኲኑ ዝርከብ ማእከል ምርምር ስነ ሓሸራ፣ ሕማም ዓሶ ንምክልኻልን ንምቁጽጻርን ዕዙዝ ኣበርክቶ ይገብር ከም ዘሎ ተገሊጹ። ኣብ ጨንፈር ጥዕና ዞባ ዓንሰባ ክኢላ ስነ ሓሸራ መንእሰይ መንሱር ዮኑስ፣ እቲ ማእከል ዓይነት፣ ባህርያትን ዝርግሐን ናይተን ዓሶ ከመሓላልፋ ዝኽእላ ጣንጡ ኣብ ምጽናዕ ኣተኲሩ ከም ዝሰርሕ ብምጥቃስ፣ ዓሶ ጥራይ ዘይኮነ ካልኦት ኣራሰንቲ ሕማማት ከመሓላልፋ ዝኽእላ ጣንጡ ኣብ ምልላይ እውን ልዑል ግደ ከም ዘለዎ ኣነጺሩ። እዚ ቅድሚ 20 ዓመታት ዝተመስረተ ማእከል፣ በብግዜኡ ብዝዓጥቆ ዘሎ ዘመናዊ መሳርሒታት ንጥፈታቱ እናሰፍሐን እናማዕበለን ይመጽእ ከም ዘሎ ዝሓበረ መንእሰይ መንሱር፣ ኣብ ዝሓለፈ 3 ዓመታት ትሽዓተ ሓደሽቲ ዓሌታት ጣንጡ ከም እተለለያ ኣፍሊጡ። ቅድሚ ሕጂ ዝነበራ ዓሌታት ጣንጡ ኣብ ሩባታትን ዕቋር ማያትን ይራባሓ እኳ ተነበራ፣ በቲ ማእከል ዝተለለየት ኣናፍለስ ስተፌንሳይ ዝተሰምየት ሓዳስ ጣንጡ ግና ኣብ ኩሉ ማይ ዝሕዝ ዘቤታዊ ኣቕሓ ክትራባሕ ስለ ትኽእል፣ ጸረ ጣንጡ መድሃኒትን ኩነታት ኣየር ናይ ምጽዋር ዓቕሚ ስለ ዘለዋን፣ ከምኡ እውን ካልእ ባህርያታን ሕማም ዓሶ ንኸይጠፍእ ጠንቂ ኮይና ምህላዋ ኣገንዚቡ። ትሑት ኣፍልጦን ሸለልትነትን ሕብረተሰብ ቀንዲ መራብሒ ጠንቂ ናይዛ ሓዳስ ጣንጡ ይኸውን ብምህላዉ፣ ብፍላይ ኣብ ከተማ ዝነብር ህዝቢ መትሓዚ ማይ ብግቡእ ክኸድንን ብዝተኻእለ መጠን ቅድሚ ናይ ምርባሕ ግዜአን ነቲ ማይ ኣብ ኣገልግሎት ከውዕሎን መኺሩ። ኣብ መወዳእታ መንእሰይ መንሱር፣ ሜላታት ምቁጽጻር ሕማም ዓሶ ምኽታል ካብ ምፍዋስ ከም ዝቐልልን ውጽኢታዊ ምዃኑን ብምጥቃስ፣ ከባብያዊ ጽሬት ክዝውተር፣ ዕቋር ማያት ክውገድ፣ ከምኡ እውን ናሙስያ ብግቡእ ኣብ ኣገልግሎት ክውዕል ተማሕጺኑ። ሕማም ዓሶ ብደረጃ ዓለም ኣዝዩ ሓደገኛ ሕማም እኳ ተኾነ፣ ንቕሓትን ተሳትፎን ሕብረተሰብ እንተበሪኹ ግን ንምቁጽጻሩ እቲ ዝቐለለ እዩ። ስለዚ ብሞያውያን ዝወሃበና ምኽሪ ኣብ ግብሪ ብምውዓል ኣብ ምጥፋእ ሕማም ዓሶ እጃምና ንዋጻእ። ምስ ሰኣላይ ተኪኤ ዮሴፍ፣ ቤትኤል ሰለሙን እየ፣ ወኪል ኣገልግሎት ዜና ዞባ ዓንሰባ ካብ ማእከል ምርምር ስነ ሓሸራ ንኡስ ዞባ ዒላ በርዒድ። ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ካብ ንኡስ ዞባታት ገልዓሎ፣ ፎሮ፣ ሽዕብን ጊንዳዕን ዝተዋጽኡ ሞያውያን ጥዕና ኣብ ክታበት ነድሪ ጸላም ከብዲ ዘተኮረ ኣስተምህሮኣዊ ስልጠና ብ4ን 5ን ነሓሰ ኣብ ጊንዳዕ ወዲቡ። ኣብ ትሕቲ 5 ዓመት ዝዕድሚኦም ህጻናት ገኒኖም ዝረኣዩ ሕማማት ብውሁድ ኣገባባት ክታበት ንምክልኻሎም ዝተኻየደ ጻዕሪ ዝምስገን ውጽኢት ከም ተረኽቦ ዝሓበረ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ፣ ኣብዚ ግዜ እዚ ንዝበጋገስ ዘሎ ክታበት ነድሪ ጸላም ከብድን ኣገባባቱን፣ ከምኡውን ተዋዲዱ ዘሎ መድሃኒትን ካልእ ቀረባትን ዝምልከት መብርሂ ሂቡ። ኣብ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ፍርያምነት ስድራ ቤትን ኮምን ኣቶ ሙሳ ኑር ሕሴን ብግድኡ፣ ነፍሰ ጾራት ነድሪ ጸላም ከብዲ ምስ ዝጸንሐን መድሃኒት ክወስዳን ግቡእ ሜላታት ምክልኻል ከዘውትራን ብምዝኽኻር፣ ወለዲ ኣብ ምክትታል ጽሬት ደቆምን ከባቢኦምን ብንቕሓት ክዋስኡ ጸዊዑ። ነቲ ኣስተምህሮ ዝሃቡ ክኢላታት፣ ነድሪ ጸላም ከብዲ ካብ ኣደ ናብ ዕሸል ብዛዕባ ዝመሓላለፈሉ መገድታት መብርሂ ብምሃብ፣ ሚኒስትሪ ጥዕና ኣንጻር ኩሎም ሕማማት ዘካይዶ ዘሎ ወፍሪ ክታበት እቲ ዝድለ ውጽኢት ንኽርከቦ ሰልጠንቲ ብተወፋይነት ክዓዩ ምዒዶም። ተሳተፍቲ ብወገኖም፣ እቲ ወፍሪ ኣብ ርሑቕ ከባቢታት ውጽኢታዊ ንክኸውን ብማዕከናት ዜና እኹል ጎስጓስ ክካየድ፣ ከምኡውን ኣብ ቦታ ክታበት ዘድሊ ቀረባት ክማላእ ዝብል ርእይቶታት ኣቕሪቦም። ዑረት ንምክልኻል ኣብ ዝተፈላለየ ከባቢታት ሃገርና ዳህሳስን ሕክምናዊ ኣገልግሎትን ክወሃብ ምጽንሑ ዝፍለጥ እዩ። ከም መቐጸልታ ናይዚ ኣብ ሆስፒታል ኣቑርደት ን260 ዜጋታት መጥባሕቲ ሓበላ ዓይኒ ተኻይዱ ኣሎ። ወኪል ኤሪና ዓብዱ ያሲን ብመልክዕ ጸብጻብ ዘዳለዎ ትሕዝቶ ሚካኤል ሓድጎ ከቕርቦ እዩ። ኣብ ሆስፒታል ኣቑርደት ናይ ሓበላ ዓይኒ ጸገም ዝጸንሖም 11 ቆልዑ ንዝርከብዎም 260 ዜጋታት ዕዉት መጥባሕቲ ተኻይዱ። እቲ መደብ ኣካልን መቐጸልታን ናይቲ ዑረት ንምክልኻል ብደረጃ ሃገር ዝካየድ ዘሎ ጻዕሪ ከም ዝኾነ ዝሓበረ ነቲ ስራሕ ዝመርሐ ኣብ ሆስፒታል ብርሃን ዓይኒ ክኢላ መጥባሕቲ ዶክተር ኢዮብ በየነ፣ ኣቐዲሙ ዝተኻየደ ዳህሳስ ኣብ ውጽኢታውነት ዝተዓመ ስራሕ ዓብዪ ኣስተዋጽኦ ከም ዝነበሮ ገሊጾም። እቲ መደብ ቅድሚ ሕጂ ምስ ወጻእተኛታት ሓካይም ብምትሕግጋዝ ይካየድ ከም ዝነበረ፣ ኣብዚ እዋን እዚ ግን እቲ ዝድለ ዓቕሚ ሰብ፣ መሳርሒታትን ተመክሮን ተደሊቡ ስለ ዘሎ፣ ሙሉእ ብሙሉእ ብውሽጣዊ ዓቕሚ ይሰላሰል ከም ዘሎ ዝሓበረ ዶክተር ኢዮብ፣ ሕብረተሰብ ካብ ባህላዊ ፍወሳ ተቖጢቡ ናብ ትካላት ጥዕና ክመጽእን ረድኤት ክረክብን ተማሕጺኑ። ሓካይም ሆስፒታል ኣቑርደት ብወገኖም፣ እቲ ወፍሪ ኣድማዒ ከም ዝነበረ ብምጥቃስ፣ ኣብ መጻኢ ብሰፊሑ ክድፋኣሉ ተላብዮም። መጥባሕቲ ዝተገብረሎም ወገናት ብግዲኦም፣ ሳላ ዝረኸብዎ ኣገልግሎትን ናብዮትን ሙሉእ ብሙሉእ ክርእዩ ከም ዝበቕዑ ብምሕባር፣ ነቲ ኣገልግሎት ንምስፋሕን ንምምዕባልን ዝካየድ ዘሎ ጻዕሪ ሞጊሶም። ጨንፈር ሚኒስትሪ ሕርሻ ዞባ ደቡባዊ ቀይሕ ባሕሪ ምስ ማእከላይ ቤት ጽሕፈት ሚኒስትሪ ሕርሻ ተወሃሂዱ፣ 18 ደቂ ኣንስትዮን ዝርከብኦም 30 ኣባላቱን ሓረስቶትን ስልጠና ስትራቴጂካዊ ስርዓተ ሓበሬታን ካልእ መዳያት ሕርሻዊ ልምዓትን ሂቡ። እቲ ኣብ ከተማ ዓሰብ ዝተዋህበ ስልጠና፣ ጥቕሚ ካርታን ሓበሬታን፣ መባእታ ንባብ GPS፣ ምምልካትን ምልካዕን መሬት፣ መባእታዊ ዳህሳስ መሬት፣ ኣድላይነትን ምህዞን ሰንዓን፣ ሓመድ ኣልቦ ሕርሻን ረብሓታቱን፣ መጠነ ንኡስ ስድራ ቤታዊ መስኖኣዊ ሕርሻ፣ ምሕደራ ናይ ከተማን ሓውሲ ከተማን ሕርሻ፣ ከምኡውን ምልላይ ሽፋን መሬት ሕርሻ ዘጠቓለለ እዩ ነይሩ። ሓላፊ ጨንፈር ሕርሻ ዞባ ደቡባዊ ቀይሕ ባሕሪ መንእሰይ መሓመድ ዓብደራሕማን፣ ዕላማ እቲ ስልጠና ኩነታትን ኣጠቓቕማን መሬት ብምፍላጥ፣ ውሕስነት መግቢ ሰብን እንስሳታትን ንምርግጋጽ ኣብ ዝካየድ ጻዕሪ ኣበርክቶ ንምዕዛዝ ከም ዝኾነ ገሊጹ። መንእሰይ መሓመድ ኣብ መወዳእታ ንፍሉይነት መሬት እቲ ዞባ ብምጥቃስ፣ ኣፍልጦ ሞያውያንን ኣብነታውያን ሓረስቶትን ንምዕባይ ስልጠናታትን ኣስተምህሮታትን ክቕጽል ምዃኑ ሓቢሩ። ተሳተፍቲ መወዳእታ ንፍሉይነት ናይቲ ዞባ ኣብ ግምት ብምእታው፣ ሓመድ ኣልቦ ሕርሻ ምቅላል ሕጽረት መግቢ እንስሳ ኣገዳስነቱ ልዑል ምዃኑ ብምጥቃስ፣ ተመሳሳሊ ስልጠናታት ክድፋኣሉ ተላብዮም። ኣብ ንኡስ ዞባ ተሰነይ ተራ ትካላት ወሃብቲ ኣገልግሎት ኣብ ምክልኻል ገበናት ክዓዘዝ ኣዛዚ መደበር ፖሊስ እቲ ንኡስ ዞባ ካፒተን ዓብደኑር ሸሪፍ ጸዊዑ። ብ5 ነሓሰ ምስ ወነንቲ ትካላት ወሃብቲ ኣገልግሎት ከተማ ተሰነይ ኣብ ዝገበሮ ርክብ፣ ገበንን በደልን ብምክልኻልን ንገበነኛታት ኣብ ሕጊ ብምቕራብን ሰላምን ጸጥታን ዜጋታትን ከባብን ምውሓስ ካብ ቀንዲ ተልእኾ ፖሊስ ምዃኑ ብምጥቃስ፣ እዚ ብዘይ ናይ ህዝብን ትካላትን ተሳትፎ ኣድማዕነት ስለ ዘይህልዎ፣ ምትሕብባሮም ምስ ፖሊስ ከሐይሉ ተላብዩ። ካፕተን ዓብደኑር ወሲኹ፣ ኣብ ዝሓለፈ 6 ኣዋርሕ ዝተመዝገበ ገበናትን በደላትን ከምኡውን ዝተፈጸመ ሓደጋታት ትራፊክን ሳዕቤናቱን ዝምልከት ብኣሃዛት ዝተሰነየ ጸብጻባት ኣቕሪቦም። ኣብ መወዳእታ፣ ብትካላት ወሃብቲ ኣገልግሎት ተዘውቲሩ ንዝረአ ጉድለታት ብምጥቃስ፣ ኣብ መጻኢ ግቡእ መእረምታ ክግበረሉ ተማሕጺኑ። ተሳተፍቲ ድማ፣ እቲ ዝተዋህበ ሓበሬታ ንሰላምን ጸጥታን ዝሕግዝን ካብ ተሓታትነት ዘድሕንን ስለ ዝኾነ፣ ምትሕብባሮም ምስ ፖሊስ ከም ዘሐይሉ ኣረጋጊጾም። ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ኣብ ዙር ፈረንሳ 2025 ተሳቲፉ ናብ ሃገሩ ድሕሪ ምምላሱ፣ ትማሊ 7 ነሓሰ ኣብ ኣዳራሽ ሃኮስኤ ወግዓዊ ናይ ምቕባል ስነ ስርዓት ተገይሩሉ። ኣብቲ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ኤርትራ ኣብ ዓውዲ ቅድድም ብሽክለታ ብደረጃ ዓለም ጸብለል ንኽትብል፣ ዳንኤል ተኽለሃይማኖትን መርሃዊ ቅዱስን ዝኣመሰሉ ተቐዳደምቲ ንዝኸፈትዎ በሪ፣ ቢንያም ግርማይ ነቲ ሰንሰለት ከይተበትከ ሒዝዎ ይጓዓዝ ብምህላዉ ምስጋና ድሕሪ ምቕራብ፣ ንኣሽቱ መንእሰያት ተቐዳደምቲ ኣሰሩ ተኸቲሎም፣ ስምን ደረጃን ኤርትራ ኣብ ዓበይቲ ዓለም ለኻዊ መድረኻት ስፖርት ንኸበርኹ ዘለዎ ልዑል እምነት ገሊጹ። ኣምባሳደር ዘመደ ወሲኹ፣ ኦሎምፒካዊ ቢንያም ግርማይ ብደረጃ ኣህጉር ኣፍሪቃን ዓለምን ፈጢርዎ ብዘሎ ጽልዋ፣ ነቲ ኣብ ሃገርና ዝካየድ ዘሎ ልምዓታዊ ገስጋስ ኣብ ዓለም ንምልላይን እወታዊ ጽልዋ ኣብ መንእሰያት ንምሕዳርን፣ ትካል ፕሮግራም ልምዓት ሕቡራት ሃገራት ናይ ክብሪ ኣምባሳደሩ ኤርትራ ገይሩ ከም ዝሾሞ ሓቢሩ። ቢንያም ግርማይ ብወገኑ፣ ንዝተገብረሉ ድሙቕ ኣቀባብላ ብምምስጋን፣ ኣብ ኩሉ ዘካየዶ ውድድራት ህዝቢ ኩሉ ዝገብረሉ ደገፍ ሓይልን ሞራልን ከም ዝህቦ ብምግላጽ ምስጋና ኣቕሪቡ። ኣብ ዙር ፈረንሳ 2025 ኣብ ቀዳማይ መድረኽ ካልኣይ ተርታ ድሕሪ ምሓዙ ንብሉጽ መንእሰይ እትወሃብ ጻዕዳ ማልያ ዝወደየ ቢንያም ግርማይ፣ ኣብ ታሪኽ ናይዚ ውድድር ነዛ ማልያ ክለብስ ዝበቕዐ ናይ ፈለማ ኣፍሪቃዊ ተቐዳዳማይ ብምዃን ተወሳኺ ታሪኽ ሰሪሑ። ብዘይካዚ ቢንያም ግርማይ ኣብ ሰለስተ ተኸታተልቲ ውድድራት ዙር ፈረንሳ ዝተሳተፈ እንኮ ኣፍሪቃዊ ተቐዳዳማይ ዝብል ክብሪ እውን ተጓናጺፉ እዩ። ዝስዕብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ካቢነ ሚኒስትራት ጸጥታ እስራኤል ወሽመጥ ቃዛ ብምሉኡ ንምቁጽጻር ንዝተሓንጸጸ ውጥን ከም ዘጽደቐ ቤት ጽሕፈት ቀዳማይ ሚኒስተር ቤንያሚን ኔታንያሁ ሎሚ 8 ነሓሰ ብዘውጽኦ መግለጺ ኣፍሊጡ። ሰራዊት እስራኤል ካብ ውግእ ወጻኢ ንዘሎ ሰላማዊ ህዝቢ ሰብኣዊ ሓገዝ እናሃበ ንከተማ ቃዛ ንምቁጽጻር ከም ዝዳሎ እቲ ቤት ጽሕፈት ብተወሳኺ ሓቢሩ። ይኹን እምበር ውሳኔ ካቢነ ሚኒስትራት ጸጥታ ክትግበር እንተኾይኑ ብካቢነ ሚኒስትራት መንግስቲ ክጸድቕ ከም ዘድሊ እዮም ክኢላታት ዝገልጹ። ቀዳማይ ሚኒስተር ቤንያሚን ኔታንያሁ ቅድሚ እቲ ኣኼባ ካቢነ ሚኒስትራት ጸጥታ ምስ ማዕከን ዜና ፎክስ ኒውስ ኣብ ዝገበሮ ቃለ መሕትት እስራኤል ጸጥታ ንምርግጋጽን ንሓማስ ንምድምሳስን ንወሽመጥ ቃዛ ክትቆጻጸር መደብ ከም ዘለዋ ሓቢሩ። ፍልስጤማዊ ምንቅስቓስ ሓማስ ቀዳማይ ሚኒስተር እስራኤል ቤንያሚን ኔታንያሁ ብኣህጉራዊ ቤት ፍርዲ ገበን ዝድለ ገበነኛ ኲናት ምዃኑ ብምውቃስ ንመላእ ወሽመጥ ቃዛ ንምሓዝ ንዝሓንጸጾ መደብ ኮኒንዎ ኣሎ። እቲ ውጥን መቐጸልታ ናይቲ ቀዳማይ ሚኒስተር ኔታንያሁ ኣብ ልዕሊ ህዝቢ ፍልስጤም ዝኽተሎ ዘሎ ናይ ምጽናት ዓሌት ፖሊሲ ከምኡውን ርኡይ ጥልመት ናይቲ ክካየድ ዝጸንሐ ዝርርብ ሰላም ከም ዝኾነ እቲ ምንቅስቓስ ብተወሳኺ ገሊጹ። ማሕበረሰብ ዓለም ነዚ ሓደገኛ ውጥን ብምኹናን ነቲ ኣብ ወሽመጥ ቃዛ ዝካየድ ዘሎ መጥቃዕቲ ደው ንምባል መሰል ርእሰ ውሳነ ህዝቢ ፍልስጤም ንምርግጋጽ ከምኡውን መራሕቲ እስራኤል ኣብ ልዕሊ ህዝቢ ቃዛ ብዝፍጽምዎ ዘሎ ገበናት ተሓተትቲ ንምግባር ቅልጡፍ ስጉምቲ ክወስድ ኣተሓሳሲቦም። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሩስያ ቭላድሚር ፑቲንን ዝመጽእ ሰሙን ቀጥታዊ ርክብ ከም ዘካይዱ ተሓጋጋዚ ፕረዚደንት ሩስያ ዩሪ ኢሻኮቭ ትማሊ 7 ነሓሰ ንጋዜጠኛታት ኣብ ዝሃቦ መግለጺ ኣፍሊጡ። ኣሜሪካ ብዘቕረበቶ ሓሳብ መሰረት ክልቲኦም መራሕቲ ኣብ ዝስዕብ ቀረባ መዓልታት ክራኸቡ ኣብ ምርድዳእ ከም ተበጽሐን ብክልቲኡ ወገን ምድላዋት ይካየድ ከም ዘሎን እቲ ላዕለዋይ በዓል ስልጣን ሩስያ ገሊጹ። ድሮ ርክብ ዝካየደሉ ቦታ ተመሪጹ ከም ዘሎን ዝርዝር ናይቲ መደብ ድሒሩ ክግለጽ ምዃኑን ተሓጋጋዚ ፕረዚደንት ሩስያ ዩሪ ኢሻኮቭ ብተወሳኺ ሓቢሩ። እዚ ከምዚ ኢሉ እንከሎ ፕረዚደንት ሩስያ ቭላድሚር ፑቲን ትማሊ 7 ነሓሰ ንጋዜጠኛታት ኣብ ዝሃቦ መግለጺ ዝመጽእ ሰሙን ምስ ፕረዚደንት ዶናልድ ትራምፕ ርክብ ከካይድ ተስፋ ከም ዘለዎን ሕቡራት ኢማራት ዓረብ ነቲ ርክብ ንምእንጋድ ምችእቲ ክትከውን ከም ትኽእል ኣሚቱ። በዚ ድማ ኲናት ዩክሬን ካብ ዝውላዕ ንድሓር ኣብ መንጎ መራሕቲ ሩስያን ኣሜሪካን ናይ ፈለማ ቀጥታዊ ርክብ ክኸውን እዩ። እዚ ምዕባለታት ዝኽሰት ዘሎ ፍሉይ ልኡኽ ፕረዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዊትኮፍ ብ6 ነሓሰ ኣብ ሩስያ ምብጻሕ ብምፍጻም ምስ ፕረዚደንት ቭላድሚር ፑቲን ድሕሪ ዘካየድዎ ዝርርብ እዩ። እቲ 3 ሰዓታት ዝወሰደ ዝርርብ ኣብ ጉዳይ ኲናት ዩክሬንን ዝምድና ሩስያን ኣሜሪካን ሃናጺ ምንባሩ እዩ ቤት ጽሕፈት ክረምሊን ምሕባሩ ይርሳዕን። ፕረዚደንት ዶናልድ ትራምፕ ብወገኑ ኣብቲ ውጽኢታዊ ምንባሩ ዝገለጾ ዝርርብ ኲናት ዩክሬን ደው ንምባል ኣብ ስምምዕ ከም ተበጽሐ እኳ እንተገለጸ ተወሳኺ ዝርዝር ሓበሬታ ካብ ምሃብ ግን ተቖጢቡ ኣሎ። ኣቐዲሙ ኣብ መንጎ ሩስያን ዩክሬንን ዝተኻየደ ናይ ሰለስተ ዙርያታት ተመሳሳሊ ርክብ ዝጥቀስ ውጽኢት ከም ዘይተረኽቦ ጸብጻባት የረድኡ። ካምቦድያን ታይላንድን ኣብ ዝሓለፈ ቀረባ እዋን ንዝበጽሖ ተኹሲ ደው ናይ ምባል ስምምዕ ንምድልዳል ዝኽእል 13 ነጥብታት ዝሓዘ ስምምዕ ተፈራሪመን። ነዚ ስምምዕ ዝኸተማ ኣብ ከተማ ኳላላምፑር ማሌዥያ ኣብ ዝተኻየደ ፍሉይ ኣኼባ ሓፈሻዊ ሽማግለ ዶባት እዩ። ብመሰረት ዝተዋህበ ሓበራዊ መግለጺ ክልቲአን ሃገራት ብዛዕባ ዝተበጽሐ ስምምዕ ምቁራጽ ተኹሲ ዝርዝር ዘተ ብምክያድ ዞባዊ ናይ ምክትታል ኣገባብ ንምቋም፣ ሓድሕድ ምትእምማን ናብ ንቡር ንምምላስን ዝተማረኹ ወተሃደራት ግቡእ ኣተሓሕዛ ክግበረሎምን ተሰማሚዐን። ብዘይካዚ ኣብ ዶብ ተወሳኺ ሰራዊት ከየዋፍራን ኣብ መንጎ ሰራዊተን ስሩዕ ርክብ ክግበርን ከምኡውን ዝቕጽል ፍሉይ ኣኼባ ሓፈሻዊ ሽማግለ ዶባት ኣብ ውሽጢ ሓደ ወርሒ ክካየድ ኣብ ምርዳእ በጺሐን። ብተወሳኺ ነቲ ተኹሲ ደው ናይ ምባል ስምምዕ ንምክትታል ንዝቖመ ብማሌዥያ ዝምራሕ ተዓዛቢ ጉጅለ ዘለወን ደገፍ ኣረጋጊጸን። ግዝያዊ ሚኒስተር ምክልኻል ታይላንድ እቲ ስምምዕ ንክልተኣዊ ዝምድናታትን ዞባዊ ሰላምን ወሳኒ ምዃኑ ክሕብር ከሎ፣ ሚኒስተር ምክልኻል ካምቦድያ ብወገኑ ሃገሩ ነቲ ዝተበጽሐ ምርዳእ ሙሉእ ብሙሉእ ከም ተተግብር ኣረጋጊጹ። ታይላንድን ካምቦድያን ብሰንኪ ዶባዊ ምትፍናን ኣብ መንጎአን ንዝተኻየደ ን4 መዓልታት ዝቐጸለ ምልውዋጥ ተኹሲ ደው ንምባል ብ28 ሓምለ ኣብ ስምምዕ ከም ዝበጽሓ ዝፍለጥ እዩ። ኢንዶኔዥያን ኒውዚላንድን ትማሊ 7 ነሓሰ ክልተኣዊ ሕርሻዊ ንግዲ ንምዕባይ ናይ ምርዳእ መዘክር ተፈራሪመን። እተን ሃገራት ነዚ ስምምዕ ዝኸተማ ሚኒስተር ሕርሻ ኢንዶኔዥያ ዓንዲ ዓምራን ሱሌማንን ሚኒስተር ሕርሻ ንግድን ወፍርን ኒውዚላንድ ቶድ ማክሌይንን ኣብ ከተማ ጃካርታ ኣብ ዘካየድዎ ርክብ እዩ። ሚኒስተር ሕርሻ ኢንዶኔዥያ ብዝሃቦ መግለጺ፣ እዚ ምትሕብባር እዚ ኣብዚ ብድሆታትን ዘይርጉእነትን ዝመልኦ ዓለማዊ ኩነታት ንግዲ ስትራቴጂካዊ ኣገዳስነቱ ልዑል ከም ዝኾነ ሓቢሩ። ሚኒስተር ሕርሻ፣ ንግድን ወፍርን ኒውዚላንድ ብወገኑ፣ እቲ ናይ ምትሕብባር ስምምዕ ኣብ ክልቲአን ሃገራት ምህርቲ ንምዕባይን ውሕስነት ምግቢ ንምርግጋጽን ዝዓለመ ምልውዋጥ ቴክኖሎጂ ሕርሻን ምህዞን እውን ከም ዘጠቓልል ብምጥቃስ፣ ንሓረስቶትን ሕርሻዊ ንግድን ሓድሽ ዕድላት ከም ዝፈጥር ኣረጋጊጹ። ኢንዶኔዥያ ኣገዳሲት ንግዳዊ መሻርክቲ ኒውዚላንድ ከም ዝኾነት እቲ ሚኒስተር ብተወሳኺ ገሊጹ። ዜና ንምዝዛም ኣርእስታቱ ክደግመልኩም። ማእከል ምርምር ስነ ሓሸራ ዒላ በርዕድ ኣብ ምክልኻል ዓሶ ዕዙዝ ኣበርክቶ ይገብር ኣሎ። ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ኣብ ጊንዳዕ ንክታበት ነድሪ ጸላም ከብዲ ዝምልከት ኣስተምህሮኣዊ ስልጠና ወዲቡ። ኣብ ሆስፒታል ኣቑርደት ን260 ዜጋታት መጥባሕቲ ሓበላ ዓይኒ ተኻይዱ። ካቢነ ሚኒስትራት ጸጥታ እስራኤል ወሽመጥ ቃዛ ብምሉኡ ንምቁጽጻር ንዝተሓንጸጸ ውጥን ኣጽዲቕዎ። ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ዝመጽእ ሰሙን ቀጥታዊ ርክብ ከም ዘካይዱ ተቓሊሑ። ካምቦድያን ታይላንድን ንዝበጽሖ ተኹሲ ደው ናይ ምባል ስምምዕ ንምድልዳል ዘኽእል ስምምዕ ተፈራሪመን። ሓፈሻዊ ዜናታት ተዛዚሙ ኣሎ። ዕለታዊ ዜናታት ስፖርት ንምቕራብ ጋዜጠኛ ስፖርት ሮቤል በረኸት ዘዳለዎ ትሕዝቶ ዝስዕብ መደብና ይኸውን። ብወገነይ ግን ሰላም መዓልቲ።